በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኢየሱስ ሕይወተይ ዝሞተለይ ንምንታይ ንሞተይ ሕይወተይ ንሱ ንጉሰይ ንሱ ክበረለይ ንሱ ትርጉም መንባረይ ንሱ ግርማ መጎሰይ ንሱ ሸፋነ ኃጢአተይ ንሱ ቢዛይ ንሱ ድጋፈይ ንሱ ጓሳየይ ንሱ መራሒ መንገደይ ንሱ ብርሃነይ ንሱ ዋልታይ ንሱ ምስጢር ዓወተይ ንሱ መድኃኒተይ ንሱ ኩሉ ይንዓይ ንዑ ዝህቦ ሕይወተይ ንዑ እየ ዝህቦ ሕይወተይ ሳልኡ መከራ ንዓይ ረፍታ እዩ ሳልኡ ሕስረት ንዓይ ክብሪ እዩ ሳልኡ ምስዳት ንዓይ ዕርፍቲ እዩ ንዓይ ሳልኡ ኢሉ ዝመጸኒ ሽግር መከራ ኮቶካ ፍቐሩ ፍጹም ኣይፍለየንን ልበይ ንዑ ያ ኣፍቂራ ልሳነይ ስሙ ኣኽቢራ ክተሓልፍ ወንገሉ መስኪራ ሳላይ ከም ዝነበረ እዚ ኩሉ መከራ ዝገረፍዎ በብታራ ብደሙ ብክብር ዋጋ ገይሩ ዝገዘአኒ ንስኡ ንዓይ እኩል እዩ የብለይን ዝጎድለኒ ዘድሕነኒ ንሱ ደሙ ኣፍሪሱ ስግኡ ቆሪሱ ኦ ጎይታይ ካብ ኃጢአተይ ዝምሓርካኒ የመስግነካ ኣለኹ ካብ ቆስለይ ዝፈወስካኒ ኣምላኸይ ተመስገን ስምካ ንዘለዓለም ይባረኽ ንስኻ ተለኻ ምሳይ ዝጎድለኒ የብለይን ሞ ሓደራኺ ኣለሸዳይ ኣይትፈለየኒ ኣቱም ብፍቕሩ ዝተቐጸልኩም ከለኹም ሓቢርኩም ምሳይ ቅዱስ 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 እንዳበልኩም ኣመስግኑ ብቲ ዝፈሰሰ ደምካ ንዘለዓለም ዓለም ተመስገን ኣምላኸይ ወስብሐት ለእግዚአብሔር ወለመስቀል ክብር አሜን።